ሰላም ተኸታተልቲ ናይዚ ቻነል፣ ከመይ ትኾኑ? ከመይ ትቕንዩ? ሎሚ እውን ንኹልና ዝጠቕመና ኣርእስቲ ሒዘ ቀሪበ ኣለኹ። ናይ ሎሚ ኣርእስቲ ትምህርትና እምበኣር ከመይ ጌርና ብልሕና ወይ ጥበብና ውሽጥና ዘሎ ንፈልጦ ወይ ንብልሕና ዘጉልሑ ነገራት ከመይ ጌርና ነለልያ ትብል። ስለዚ ሓደ ሸውዓተ ነጥብታት ክነግር እየ። ነዞም ነጥብታት ዘማልእ ሰብ ንነብሱ ኣነ በሊሕ እየ ክብላ ይኽእል ወይ በላሕ እየ ክትብላ ትኽእል። ምኽንያቱ ኣብ ባህልና ንሕና ንሓደ ሰብ ብልጫታቱን ጸጋታቱን ንንእድ ሰባት ኣይኮናን። ኣሲ ኣታ ስኻስ በሊሕ ኢኻ፣ ኣንቲ ስኽሲ ጥበበኛ ኢኺ ገለስ ኣይንብልን ኢና። ክላ ኩሉ ናትና ጸርፊ ብጸርፊ ጌርና ኢና ብምውራድ ብዋዛ እዩ እምበር ብልጫታትና ኣጉሊሕና ንነጋገር ሰባት ስለ ዘይኮና፣ ብፍላይ ድማ ኣብ ቅድሚ ካልኦት ሕብረተሰባት ክንቀርብ ከለና እቲ ብልጫታትና ኣጉሊሕካ ምንጋርን ምዝራብን ልሙድ ስለ ዘይኮነ፣ እዚ ኣለኒ፣ እዚ ተውህቦ ኣለኒ ኢልና ክንዛረብ ንሓፍር፣ ንስከፍ፣ ዘይብልና ኮይኑ ድማ ይስምዓና። ስለዚ ናይ ሎሚ ኣገደስቲ ሸውዓተ ነጥብታት ክጠቅስ እየ። እዚኣተን ድማ መግለጺ እታ ውሽጥና ዘሎ ብልሒ እዩ። ነዚኦም ዘይብልና እንተኾይንና ግን ምናልባት በላሕቲ ኢልና ነብስና ንቖጽራ እንተለና ተጋጊና ኣለና። ናይ ግድን እዚአን ነጥብታት ጥራይ ኣይኮናን፣ ግን ብሓፈሻ ኣተሓሳስባና ብዛዕባ ብልሒ ናይ ወዲ ሰብ ክንዛረብ ከለና እንታይ ማለት ምዃኑ በየናይ ክትዕዘቦ ከም ትኽእል ክንርኢ ኢና ማለት እዩ። So ናይ ሎሚ ኣርእስቲ ትምህርትና seven signs you may be smarter than you think። ሸውዓተ ምልክታት ምናልባት ካብቲ ንስኻ ትሓስቦ ካብቲ ንስኺ ትሓስብዮ ንላዕሊ በሊሕ ወይ በላሕ ክትኮኒ ከም ትኽእሊ ዘእንፍቱ ነጥብታት እየ ክነግር እሞ ከየናዋሕኩ ቀጥታ ኣብቲ ሊስታ ክኣቱ። Number one, you know that you don't know። እንታይ ማለት እዩ እዚ? ኩሉ ነገር ከም ዘይትፈልጥ ትፈልጥ ምዃንካ ወይ ምዃንኪ። መብዛሕትኡ ግዜ ዋሕዲ ፍልጠት ዘለዎ ወይ ውሑድ ዝፈልጥ ሰብ ኩሉ ነገር ኣብ ዓለም ዘሎ ዝፈልጦ እዩ ዝመስሎ ወይ ትፈልጦ እያ ዝመስላ። እዚ ብዙሕ ግዜ ዝረአ ባህሪ እዩ። ኩሉ ነገር ከም ዝፈልጥ ኮይኑ ይቐርብ ወይ ኩሉ ነገር ከም ትፈልጥ። መግለጺ ናይ ብልሒ ናይ ወዲ ሰብ ወይ ከዓ ደረጃ ናይ ንቕሓቱ ግን ኣበይ ዝረአ? ኣዝዩ ንእሽተይ ነገር ከም ዝፈልጥ፣ ኣዝዩ ንእሽተይ ደቂቕ ነገር ክንዲ ፍረ ኣድሪ ከማን ኣይከውንን እቲ ንሕና ንፈልጦ ካብ ኣብ ዓለም ዘሎ ፍልጠት ማለት እዩ። ኣነ ንኣብነት ክንዲ ናይ ጣፍ እውን ኣይትኸውንን እያ ኣነ ዝፈልጦ ካብታ ምሉእ ዓለም ዘሎ ፍልጠት ኣብዚ ግዜና። ስለዚ እቲ ቀዳማይ ብልሒ ወይ ልቦና ሓንቲ ከም ዘይትፈልጥ ወይ ኣዝዩ ውሑድ ነገር ከም ትፈልጥ ክትፈልጥ ከለኻ እዩ። እቲ ጽቡቕ ነገር ውሑድ ከም ትፈልጥ ተፈሊጥካ እንታይ ክትገብር? ብዙሕ ንኽትፈልጥ ትቀዳደም፣ ትጽዕር ማለት እዩ። ኩሉ ከም ትፈልጥ እንተፈሊጥካ ኸ ሓንቲ ትገብርን ኢኻ፣ ድቅስ እዩ ዘለካ። And that's the problem። እዚ ኣብ ሕብረተሰብና ዝረአ። The more you know, the more you know how much you don't know። ብዙሕ እናፈለጥካ ክትዓቢ ከለኻ ክሳብ ክንደይ ከም ዘይትፈልጥ ኢኻ ትፈልጥ። ንኣብነት ክመሃር ከለኹ ሃይ ስኩል ከለኹ ዩኒቨርሲቲ ምስ ኣተኹ ኩሉ ዝፈልጦ ይመስለኒ ነይሩ። ቀዳማይ ዲግሪ ምስ ገበርኩ ኦኬ ኢንትሮዳክሽን ኢንትሮዳክሽን ክንብል እሞ መዓስ ደኣ እዩ እቲ ኢንዴፕስ ክንመሃር እናበልና ትውዳእ እታ ባችለር ሽዑ ማስተር ምስ ኣተኻ እንደገና then you know actually ሓደ ሰብሲ PhD እንድሕር ገይሩ ወይ ዶክተር ንብሎ እንተኾይንና ሲ ብዛዕባ ኣዝዩ ንእሽተይ ቶፒክ ኣዝዩ ዓሚቕ ዝኾነ መጽናዕቲ ዘካየደ ምዃኑ። ሓደ ሓደ ግዜ እንታይ ትርኢ ሰብ ኣብ ላዕሊ ደረጃ ተማሂሩ ብዛዕባ ኩሉ ክፈልጥ ይደሊ። No፣ ሰብ ንላዕሊ ገጹ ክኸይድ ከሎ ብዛዕባ ኣዝዩ ጸቢብ ነገር እናፈለጠ እዩ ዝኸይድ። ስለዚ ንሱ ብዛዕባ እታ ጸባብ ኣዝዩ ብዙሕ ፍልጠት ክህልዎ ይኽእል እዩ፣ ብዛዕባ ካልእ ኣርእስቲ ግን ከይፈልጥ ይኽእል እዩ። ስለዚ እንታይ ማለት እዩ? እቲ ቀዳማይ ደረጃ ናይ ንቕሓትን ናይ ፍልጠትን ኣዝዩ ውሑድ ከም ንፈልጥ፣ ንላዕሊ ገጽካ ክትከይድ ከለኻ ክንዲ ምንታይ ፍልጠት ከም ዘሎ ክርድኣካ ይጅምር እሞ ኣዝዩ ውሑድ ከም ትፈልጥ ኢኻ ትፈልጥ ማለት እዩ። ስለዚ ብዙሕ ንኸንብብ ኣብ ዝለዓለ ደረጃ ንቕሓት ዘለዉ ተሪኢኻዮም ለይትን መዓልትን እዮም ዘንብቡ። ምኽንያቱ እቲ ፍልጠት ሪኦም ኣለዉ ክንዲ ምንታይ ብዝሒ ከም ዝኾነ፣ ንዕኡ ንኽድልቡ ኣብኡ ንኽበጽሑ ብዙሕ ግዜ ይጽዕሩ። ኣብ ታሕቲ ደረጃ ዘሎ ሰብ ከ ሓንቲ መጽሓፍ ኣየንብብን እዩ፣ ኩሉ ዝፈልጥ ከኣ ይመስሎ። That's a problem። The less intelligent you are, the more you are overestimating your abilities። ሓደ ሰብ ትሑት ደረጃ ፍልጠት ወይ ንቕሓት ወይ ብልሒ እንተለዎ ኮይኑ ኩሉ ነገር ዝፈልጥ ይመስሎ፣ ዓቕሙ ድማ በቃ ኣብ ላዕሊ ደረጃ ዘሎ ኮይኑ እዩ ዝስምዖ። ልክዕ እዚኣ ድማ እንታይ ይብሉ ኣብ ዓድና ክምስሉ፣ ዓሻስ ቅልጽሚ እንተሓበጠ ዝሓየለ ይመስሎ። ልክዕ ከምኣ እያ ድማ እዚኣ። ውሑድ ፍልጠት ኣለካ፣ ብዙሕ ዘለካ መስለካ። ኣብ ሕብረተሰብና ትረአ እያ እዚኣ። ብዙሕ ግዜ ንእሽተይ ቁንጫል ፈሊጡ ክምድር ትሰምዕ ሰብ። ክንደይ ሊቃውንቲ ብዛዕባ እቲ ኣርእስቲ ግን ብዛዕባኡ ክዛረቡ ከለዉ ኣዝዮም ትሒቶም ከምዚ ዝበሎ መጽናዕቲ ሪሰርች ከም ዝበሎ ከምዚ ከም ዝበሎ እናበልካ እምበር ስቕ ኢልካ ባዕልካ ናትካ ርእይቶ ናትካ ሓሳባትን ከም ፍልጠት ጌርካ ተመሓላልፍ that's dangerous፣ ጌጋ እዩ ድማ። Number two, you adapt faster። ብልሕኻ ኣበይ ዝረአ እንተተባሂሉ ኣበይ ይረአ? ቀዳማይ ሓንቲ ቲዮሪ ኣላ፣ ዳርዊኒዝም ትበሃል፣ survival of the fittest። ኣብ ዓለም መን እዩ ዝነብር እንተኢልና እቲ ዝሓየለ ኣይኮነን። No። ዳይኖሰርስ ዝበሃሉ ዓበይትን ሓያላት እንስሳታት ነይሮም፣ ጠፊኦም። Why they cannot survive? ስለምንታይ ሰርቫይቭ ኣይገበሩን ወይ ስለምንታይ ክነብሩ ኣይከኣሉን? ኣዳፕት ክገብሩ ስለ ዘይከኣሉ። እቲ ዝነቅሐ ዝበሃል ፍጥረት እቲ ኣዳፕት ዝገብር። ኣዳፕት እንታይ ማለት? ኣዳፕት ማለት ከ እንታይ ማለት እዩ? ነገራት ክቕየሩ ከለዉ ክትቅየር ትኽእል ዲኻ ዋላ ደረቕ ኮይንካ ኢኻ ትተርፍ? So the ability to adapt is one of the key ንሓደ ሰብ ብልሒ ናቱ ዘርኢ። በየን ጌርና ንሪኦ ሕጂ? ምናልባት ቲዮሪ ክመስለኩም ይኽእል እዩ። ቴክኖሎጂ ከመይ ይቀያየር ኣሎ ኣብዚ ግዜ እዚ? እንታይ ንገብር ኣለና ንሕና? ወላ ሓንቲ ዘይንገብር ተኮይና ንሕና ኣዳፕት ንገብር ሰባት ኣይኮናን። ካብ ኣፍሪቃ መፂና ገለ ገለ ሰባት ኣብዚ ምዕቡል ዓለም ኣዝዮም ክውንጨፉ ትሪኦም። እዚኣቶም እንታይ እዮም? እቶም ቀልጢፎም ኣዳፕት ክገብሩ ዓቕሚ ዘለዎም ሰባት እዮም። እቶም ካልኦት ከ ወላ ሓንቲ ክገብሩ ኣይክእሉን እዮም። So adaptation is very important። ብልሒ ናይ ወዲ ሰብ ኣብኡ ኢኻ ትሪኦ። A sign of genius is the pace with which a person adapts to changing condition. ጂኒየስ ወይ ከዓ ከምቲ እቲ ዝለዓለ ደረጃ ናይ ብልሒ ክንብል ከለና ንሱ ብምንታይ ዝልካዕ እንተኢልና ብዓቕሚ ወይ ብደረጃ ክእለት ናትና ነገራት ወይ ኩነታት ክቕየር ከሎ ብክንደይ ቅልጣፈ ክንቅየር ንኽእል፣ ዕድላት ክኽሰቱ ከለዉ ኣዳፕት ንገብር ዲና ዋላ ስቕ ኢልና ነቲ ዝሓለፈ ቅድሚ ሕጂ ዝነበረ ቀደም ኣብ ኤርትራ ከለኹ ኣብዚ ከምዚ ከለኹ ከምዚ ከለኹ። You're not adapting, my friend። ኣዳፕት ትገብር የለኻን ትገብሪ የለኻን። ስለዚ ቀደም ዝነበረ ነይሩ እዩ፣ ተወዲኡ እዩ። That's history። ጽቡቕ ዝኾነ ትዘክሮ ክህሉ ይኽእል እዩ። But now can you adapt? ወዲ ሹቕ እንድሕር ኮይንካ can you prove it? ኣነ ወዲ ሹቕ እየ፣ ወዲ ከተማ እየ ገለ ትብል ተኮይንካ ወዲ ከተማ ምዃንካ ኣብቲ ኣዳፕቴሽን ናትካ ኣብቲ ርቀት ምስቲ ቴክኖሎጂ ኣብ ትንቀሳቐሶ ኣብኡ ክረአ ኣለዎ። ኣብ ክዳንካ ኣይኮነን ክረአ ዘለዎ፣ ኣብ ኣተሓሳስባኻ ኣብ ምስቲ ቴክኖሎጂ ኣብ ምኻድ ክእለትካ ኣብኡ ክረአ ኣለዎ። The ability to be flexible and embrace new creative thinking is a crucial skill for leaders and a key emotional intelligence. ስለዚ ኣብቲ ዘሎ ብፍላይ ኣብዚ ዘለናዮ ክፍለ ዘመን፣ ኣብዚ ሕጂ ዘለናዮ 21 ክፍለ ዘመን፣ ብፍላይ ኣብዚ ሕጂ ዘለናዮ 5 10 ዓመት ቴክኖሎጂ ኣዝዩ እዩ ዝቀያየር ዘሎ። ኤውሮጳ ክንመጽእ ከለና ኩልና ቴሌፎን ኖኪያ፣ ኣነ ክመጽእ ከለኹ ቅድሚ 10 ዓመት ኖኪያ ቴሌፎን ሰብ ጋዜጣ የንብብ ነይሩ ኣብ ትሬን ገለ። ሕጂ ተሪኢኻዮ ኩሉ ሰብ ተቐይሩ፣ ቴሌፎኑ ይርኢ፣ ኣብ ቴሌፎኑ እንታይ ይገብር፣ God knows everything። ኩሉ ነገር ሲ ኣብ ስማርትፎን ኮይኑ ወይ ኣብ ቴክኖሎጂ ብጣዕሚ እዩ ዝቀያየር ዘሎ። Do you adapt with that? ቴሌፎን ትርኢ ዲኻ ዋላ ኣብ ቴሌፎን ዲኻ ትነቅጽ ማለት ኣይኮንኩን። በቲ ዘሎ ቴክኖሎጂ ሲ ተጠቂምካ ዕድላት ትፈጥር ኣለኻ ዲኻ? ምስቲ ቴክኖሎጂ ክትጥቀመሉ ትፍትን ኣለኻ ዲኻ? ዋላ ቻት ጥራይ ኢኻ ትገብረሉ? That's important component. Adaptation, very important. Number three, you are very curious. በላሕቲ ሰባት ምልክት ናይ ብልሒ ናቶም ቀዳመይቲ እንታይ እያ? ኪሪዮሲቲ ይብሎ ወይ ከዓ ሓድሽ ነገር ንኽትርኢ ተበግሶታት ምውሳድ ማለት እዩ። ኪሪየስ ሰብ እንታይ ይገብር? ኩሉ ግዜ እንታይ እያ እዚኣ? ስለምንታይ ከም ዝኾነ ቆልዑ ንኣብነት ቀዳሞት ኪሪየስ ዝበሃሉ ቆልዑት እዮም። እንታይ እዮም ቆልዑ ኩሉ ግዜ ሓድሽ ነገር ክፈልጡ ይሓቱ፣ ይበላሓቱ። እንታይ እዚ? ስለምንታይ ከምዚ ኮይኑ? ይጥውቑ፣ ገለ ገለ ይፈታትኑ ነገራት ናይ ምፍታን ባህሪ ኣለዎ። Curiosity is the master of creation። ሓደ ሰብሲ እንታይ ኮይኑ ኢሉ ክመራመር ዘይክእል እንድሕር ኮይኑ ክምዕብል ክፈጥር እውን ኣይክእልን እዩ። ስለዚ ብልሒ ናትካ ናይ ሰባት ትሪኦም ኢኻ ራደ ዋላ ሓንቲ ከይተምሃሩ ኢዶም ቀንጠብጠብ እናበለ ኒው ይኸዱ። These people are the smart people። ገለ ገለ ሰባት ግን ነዛ ቴሌፎን እንካ እንተኢልካዮም ክፈተለይ፣ ከፊትካ ሃበኒ፣ ጠዊቕካ ሃበኒ። ሕጂ እዚ ኦልሬዲ ምልክት ናይቲ ደረጃ ናይ ብልሒ ናይ ወዲ ሰብ ኣብኡ ኢኻ ትሪኦ። በሊሕ ሰብ ኩሉ ግዜ ተበግሶታት ወስድ፣ ክሓትት ይፍትን፣ ክምርምር፣ ክመራመር ይፍትን። And that's very important. Intelligent people often have high curiosity quotient. Curiosity quotient ይብሎ፣ meaning they have a hungry mind። እቶም በላሕቲ ሰባት ኩሉ ግዜ ሓንጎሎም ጥሜት ወይ ጽምኢ ናይ ፍልጠት ኣለዎ። ስለዚ ይሓቱ፣ ይመራመሩ፣ ክፍትሹ ይፍትኑ። እዚ ኸዓ ናብቲ ዝለዓለ ደረጃ እዩ። ሕጂ ነብስኻ ኣብዚ ደረጃ ክሳዕ ክንደይ ኢኻ ኣብ ነገራት፣ ኣብ ሓደሽቲ ነገራት ክትፈልጥ፣ ሓደሽቲ ፍልጠት ንክትድልብ ትመራመር፣ ትበላሓት፣ ክትርእን ክትሓትትን ኣለካ። And then there is a link between child's intelligence and openness to experience. ካልኣይ እንታይ ይብሉኻ? ዝምድናታት ኣሎ ኣብ መንጎ ሓደ ቆልዓ ክንደይ ነገራት ክርኢ፣ ክፈታትን፣ ክፍትሽ ይፍትን፣ ከምኡ ድማ እቲ ፈጠራውነት ክእለቱ ወይ ብልሒ ናቱ። ስለዚ ቆልዑ ኩሉ ግዜ ከምዚ ዝተፈላለዩ ነገር ክመራመሩ ክሓቱ ከለዉ ክንዓፅዎም የብልናን። እቲ ሜንታሊቲ ግደፍ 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 at some point ከምዘይመራመሩን ከምዘይበላሓቱን እዩ ዝገብሮም። ብርግፅ ቆልዑ የድክሙ እዮም፣ ዝኾነ ዝክሕዶ ሰብ ኣይኮነን፣ ግን ኩሉ ግዜ ክነስተውዕል ክንክእል ኣለና። It's very important። መወዳእታ፣ መበል ራብዓይ፣ ይቕረታ፣ you're open minded። ሓንጎልካ ክፉት እዩ። ብዝተፈላለየ ዕፁው ኣተሓሳስባ ዝተዓፀወ ርእሲ የብልካን። This is very very important point። ኣብ ሕብረተሰብና መብዛሕትኡ ሰብ ፈሊጡ ድዩ ከይፈለጠ ርእሱ ዓፅይዎ እዩ። መብዛሕትኡ እዚ ይከውን፣ እዚ ከምዚ እዩ፣ እዚ ሓጢኣት እዩ፣ እዚ ከምዚ፣ everything is law። ኩሉ ነገር በቃ ክግበር ኣይክእልን ተባሂሉ ተወቂጡ እዩ ኣብቲ ርእሱ ነቲ ሰብ። This is not right። ጌጋ እዩ። ኣምላኽ ሓንጎልና ሕልናና ሂብና ኣሎ፣ ቅኑዕን ፅቡቕን ኣብ ውሽጥና ኣሎ። መብዛሕትኡ እዚ ከምዚ ኣይኮነን። ኣብ ባህልና፣ ደሓር ኣብ ባህልና እንታይ ፀገም ኣሎ? እቲ ሃይማኖት፣ እቲ ገለመለ ኩሉ ኣብቲ ውሽጢ ባህሊ ኣትዩ ጌጋ፣ እዚ ሓጢኣት እዩ፣ እዚ ሕማቕ እዩ። ስለምንታይ እንተኢልካ መልሲ የብሉን። ኩሉ ሰብ መልሲ የብሉን። ወላ ውሑድ ሰብ እዩ ከማን ኣብ ቅዱስ መፅሓፍ ከምዚ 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 ኣሎ ክብል ዝኽእል። መዓት ሕግታት ኮይኑ እቲ ባህሊ ነቲ ሰብ ዝኾነ ነገር ክፍትን ከም ዘይክእል ይገብሮ ማለት እዩ። So open people who are less traditional, more open-minded and generally go against the grain tend to have higher IQ ወይ intelligence quotient than those who on the opposite side of the spectrum። ብሓፈሻ ሰባት ንሓድሽ ነገር ወይ ሞደርን ዝኾነ ኣተሓሳስባ፣ ሊበራል ዝኾነ ኣተሓሳስባ፣ ነገራት ክሓትሎምን ክመራምረሎም ዝፍትኑ፣ መብዛሕትኦም ከምዚ ይኮኑን እዮም፣ ኣይኮኑን እዮም፣ ኣይኮኑን እዮም ኢሉ ንብዙሕ ነገራት ዝዓፁ ሰብ ክመራመር ኣይክእልን እዩ። ኣነ ዘሕዝነኒ እዚ ዓይነት ሜንታሊቲ ናብ ቆልዑት ከይሰግር ድማ። ምኽንያቱ ዝኾነ ነገር ክገብሩ ከሉ እዚ ናይ ጠንቆልቲ፣ እዚ ናይ ሸይጣን፣ እዚ ናይ ዲያብሎስ እዩ። No, it is not። ናትካ ወይ ናትካ ሓንጎል እዩ ናይ ዲያብሎስ። ምኽንያቱ ነቲ ኣምላኽ ክመራመረሉ ኢሉ ዝሃቦ ሓንጎል ተዓፅዎ ምህላውካ ንስኻ ወይ ንስኺ ኢኺ ዲያብሎስ እምበር እቲ ኣተሓሳስባ ናቶም ኣይኮነን ዲያብሎስ። ኣምላኽ ንሰብ በርኣያ ናይ ስላሴ እዩ ፈጢርዎ። What does that mean? ይርዳእና ድዩ እዚ? በርኣያ ናይ ስላሴ ማለት ሰብ ረቂቕ እዩ፣ ብዙሕ ነገር ክገብር ዝኽእል ሰብ እዩ። 10 ግዜ ውሑድ ሕግታት ድማ ይሂብዎ ኣምላኽ። ብዙሕ ነገር ክገብር ከም ዝኽእል ግን ውሑድ ሕግታት ሂብዎ። ኣባና እንተሪእናዮ ግን so much of ሕግታት ኣለና። ወላ ሓደ ክገብር ኣይክእልን እዩ ሰብ። ነዚ ሕግታት እዚ መብዛሕትኡ እንተዘይሰይርካዮ ወላ ሓንቲ ክትገብር እውን ኣይትኽእልን። You have to break these laws። እዚ መብዛሕትኡ ሰብ ዝፈጠሮ ኣበይ መበገሲኡ? ኣብ ባህልና ሓንቲ ቃል ኣላ፣ ዓሻ ዝተኸሎ ለባም ነይነቕሎ። እዚኣ ዘረባ እዚኣ ሱር ዘለዋ እያ ባህልና እንተሪኢኻ። ብዙሕ ነገር ኣሎ ብጌጋ ድዩ ብፍላጥ ብኸመይ ተገይሩ ዘይርዳእካ፣ ሎሚ ግን ሰብ ተዓሚቱ ክኽተሎ ትርኢ። No፣ ሓንጎል ሂብካ ኣሎ ኣምላኽ፣ ክትመራመር ክትክእል ኣለካ። ነገራት ኣሎ ኣብ ኤርትራ ትርጉም ዘለዎም፣ ኣብዚ መፂኻ ግን ትርጉም ክህልዎም ዘይክእል። ስለዚ ነገር ሓንጎልካ ኣስርሓዮ፣ ሓንጎልና ክነስርሖ ኣለና። ከም ሮበት ኩሉ ግዜ ዝበሉና ጥራይ ክንገብር የብልና። እንታይ ዳ ይፈለየና ካብ ሮበት? በተሓሳስባና ክንከይድ ዘይንኽእል ተኾይና። ሮቦት እኮ ሓንሳብ ፕሮግራም ትገብሮ በቲ ዝበልካዮ ፕሮግራም ከማ ይሰርሕ፣ ኣይጋገን እዩ ድማ። ንስኻ ድማ ልክዕ በቲ ሰብ ዝመልኣካ ወይ ገለገለ ዝበሉኻ ብኡ ጥራይ ትኸይድ ተኾይንካ ካብ ሮቦት ዝፈልየካ ዝፈልየኪ ክህሉ ኣይክእልን እዩ። So be open minded። ሓሙሽተ፣ you're happy alone። Very important point እዩ። በላሕቲ ሰባት ኩሉ ግዜ ንክሕጎሱ ሰብ ኣይኮኑን ዘድልዮም። በይኖም ክሕጎሱ ይኽእሉ እዮም። ከንብቡ ከለዉ ክሕጎሱ ይኽእሉ። ዝኾነ ነገር ናይ በይኖም ክገብሩ ከለዉ ክሕጎሱ ይኽእሉ። በይኖም ክሰርሑ ከለዉ ክሕጎሱ ይኽእሉ። ምኽንያቱ ሓጎሶም from inside, not from outside። ሓጎሶም ካብ ውሽጦም እምበር ካብ ደገ ኣይኮነን። ስለዚ if you are happiest on your own, you're probably very smart። በይንኻ ኣብ ብሕትኻ ትሕጎስን ትስሕቕን ትኽእል እንድሕር ኮይንካ ንስኻ ወይ ንስኺ most probably ዝለዓለ ተኽእሎ ኣሎ በሊሕ ሰብ ወይ በላሕ ሰብ ክትኮኒ ማለት እዩ። እዚ ሕጂ ኦልሬዲ ሰባት ከይነገሩኻ ንነብስኻ እውን ክትፈልጠላ ትኽእል መንገዲ። ብኻልእ ኣዘራርባ እዚ ዓይነት ባህሪ ናይ ብልሒ ከነማዕብሎ ኣለና እየ ዝብል ዘለኹ። በሊሕ እንተዘይኮይንካ ወይ እንተዘይኮይንና በቃ ተወዲኣ እታ ፊልሚ ኢልካ፣ no፣ እዚ ባህሪ እዚ ዝብሎ ዘለኹ እንድሕር ጌርናዮ we can get there። So ክንክኾኖ ንኽእል ኢና። There was a study that found that highly intelligent people feel happier alone than with others. even with good friends. እቶም ዝበልሑ ሰባት ኣብ ሪሰርች ከም ዝረኸብዎ፣ እቶም ዝበልሑ ሰባት ኣብ በይኖም ብጣዕሚ ይሕጎሱ፣ ክሕጎሱ ይኽእሉ። ኢቭን ዋላ ካብቶም መሓዙቶምን ኣዕሩኽቶምን ምስኦም ክኾኑ ከለዉ ዝኾኑ ኣብ በይኖም ኣብቲ ዝገብርዎ ስራሕ፣ ኣብቲ ዘለውዎ ኣዝዩ ሓጎስን ዕጋበትን ይስምዖም። ስለዚ እዚ ሕጂ ኦልሬዲ ሓደ ምልክት ናይ ብልሒ እዩ። ሻድሻይ፣ you're really funny. ኣነ ንኣብነት ሕጂ መስሓቂ ኣይኮንኩን፣ ስለዚ በላሕ ኣይኮንኩን clearly. So if you're a smart person, smart ዝበሃል ወይ ትበልሕ ሰብ ወይ በላሕ ሰብ ንሰባት ከስሕቑ ክእለት ኣለዎ። ስለዚ እዚኣ እውን ሓንቲ መለክዒት እያ። በሊሕ ማለት መሰልቾ፣ ቦሪንግ ማለት ኣይኮነን። እቶም በላሕቲ ዝበሃሉ ሰባት ንሰባት ናይ ምስሓቅ ክእለት እውን ኣለዎም። ንኣብነት እንታይ ይብሉ? Both Albert Einstein and Stephen Hawking are known for their sharp sense of humor. ኣልበርት ኣይንስታይን ኣብ ዝሓለፈ ግዜ፣ ኣብቲ ዝሓለፈ 50 60 ዓመት ሓደ ካብቶም ዝበልሑ ርእሲ እዩ ዝበሃል ነይሩ። ኣብዚ ቀረባ ግዜ ዝሞተ ስቲቨን ሃውኪንግ ከዓ ገለ ካብቶም ኣብዚ ግዜ እዚ ዝነበሩ፣ ክሳብ ኣብዚ ቀረባ እቲ ዝበልሐ ሰብ ኣብ ዓውዲ ፊዚክስን ካልእ ዝለዓለ ኣበርክቶ ዝነበሮም ሰባት እዮም። እዚኣቶም እውን እንተኾኑ ኣዝዮም መስሓቕትን ተዋዘይትን እዮም ነይሮም። ስለዚ በላሕቲ ሰባት ኣብ ስራሕ ጥራይ ዘይኮነ ኣብ ዋዛ ድማ ኣሎ። ዋዛ ምስ ቁም ነገር ኣለዎም ማለት እዩ። Study፣ ካልእ ድማ ካልእ ሪሰርች ዝገብሮ study on 70 comedians፣ 15 ደቂ ኣንስትዮን 55 ደቂ ተባዕትዮን ገለ ማለት እዩ፣ ምስ ኣካየዱ they found that they consistently scored significantly higher on IQ tests than the average population. ኣብ ሓደ ኣብ ኣሜሪካ ኣብ ካናዳ ሪሰርች ገይሮም ኣብ 70 ዝኾኑ ኮሜዲያንስ ተዋሳእቲ ሪሰርች ኣካይዶም ሲ ነቲ ናቶም IQ ወይ ነቲ ናይ መዐቀኒ ናይ ፍልጠት ይብሎ ኢንቴሊጀንስ ኮሸንት ዝበሃል ኣሎ፣ ንዑ ምስ ኣወዳደርዎ ናይ ኩሎም ስኮር ምስ ወሰዱ ካብቲ ኣቨሬጅ፣ ካብቲ ዝበዝሐ ህዝቢ ሲ ብምሉኦም ኣብ ላዕለዋይ ደረጃ ጸኒሖም። ስለዚ እቶም ኮሜዲያንስ ወይ መስሓቕቲ፣ ኦፍ ኮርስ፣ ንኣብነት እቶም ዓበይቲ ኮሜዲያንስ ክትከታተሎም ከለኻ እቲ ኮሜዲ ንሶም ዝገብርዎ is very very intelligent፣ ይርዳእካ እዩ ክሳዕ ክንደይ በላሕቲ ምዃኖም፣ ዲስካሽን የብሉን። ንሰብ ከተስሕቕሲ ቀሊል ኣይኮነን። ስለዚ እቶም ኣዝዮም መስሓቕቲ ሰባት very smart እዮም። ምክንያቱ ነገራት ኩነታት ተዓዚቦም ኦልሬዲ ፕሮሰስ ገይሮም ኮሜዲ ገይሮም ንዓኻ ከስሕቑኻ ምኽኣል ማለት ዝለዓለ ርቀት ወይ ብልሒ ናይ ወዲ ሰብ እዩ ዘርኢ። እታ ሻብዐይቲ ድማ you have high self control or they have high self control፣ ነፍሶም ክቆጻጸሩ ዝኽእሉ እዮም። እቶም በላሕቲ ዝበሃሉ ሰባት፣ smart people overcome impulsiveness by planning ahead, clarifying goals, exploring alternative strategies ተብልና ኣሎ። እቶም በላሕቲ ሰባት ኩሉ ግዜ ሃንደበታዊ ስጉምቲ ወይ ውሳኔ ኣይወስዱን እዮም። ክገዝኡ እንድሕር ኮይኖም ከይዶም ገዚኦም ኣይመፁን እዮም። ብዘይ ፕላን ኣይከዱን እዮም። They have a plan። ፕላን ዝበሃል ኣለዎም፣ መደብ ኣለዎም ናይ ህይወቶም። ናበይ ክበፅሑ እዮም፣ እንታይ ክገብሩ እዮም፣ ኣብ 3 ወርሒ፣ ኣብ ዓመት፣ ኣብ 6 ዓመት፣ ኣብ 10 ዓመት ኣበይ ክበፅሑ እዮም፣ መንገዶም ሲ ይፈልጡ እዮም። እዚ ምልክት ናይ ብልሒ እዩ። ኩሉ ግዜ ብሃሰሰ ለባም ብዘይ መደብ ዝነብር ሰብ ግን ከመይ ገይሩ በሊሕ ክኸውን ይኽእል? It's not possible። ስለዚ ፕላን ዘለዎም እዮም መብዛሕትኦም እቶም ኣብ መንገዶምን ስትራተጂ ድማ ኣለዎም። ከመይ ገይሮም ነቲ ፕላናት ናቶም ክዕወትሉ ዝኽእሉ ድማ ሜላታት ኣለዎም። ንኣብነት smart people choose delayed large gratifications to immediate smaller ones። ንኣብነት ኣብ ቆልዑ ሪሰርች ኣካይዶም delayed gratification ይበሃል ኣሎ። እንታይ ኢሎሞም? ሕጂ ከምዚ እንድሕር ጌርካ 1 ቅርሺ ክንበካ ኢና፣ ትዕግስቲ ጌርካ 5 ሰዓት ተፀኒሕካ ግን 20 ቅርሺ ክንበካ ኢና ይብልዎም። ንኣብነት እቲኦም በላሕቲ ዘይኮኑ ኩሉ ግዜ ተቐላጢፎም እታ ናይ ሽዑ ቅርሺ እዮም ዝወስዱ። እቶም ብልሕ ዝበሉ ግን ትፅምም ኣቢሎም 20 ቅርሺ ይወስዱ። Exactly the same ኣብ ፋይናንስ ናትና እንተሪኻ በላሕቲ ሰባት ኩሉ ግዜ ናይ ሕጂ ዘድልዮም ዘይኮነ ንነዊሕ ከዕብዮም ዝኽእል እዮም ጥምቱ። መብዛሕትኡ በላሕ ዘይኮነ ሰብካ ንሽዑ እቲ ገንዘብ ባሽ ባሽ ኣቢልዎ ገዛ ገዛዝዩ ጥራይ ኢዱ ይተርፍ። ኣብ መወዳእታ ድማ ዋላ ሓንቲ ትርፊ ዘይብሉ ይኸውን እቲ ህይወቱ። እቲ ድማ ኣቐሚጡ ገንዘቡ ኢንቨስት ገይሩ ኣዋፊሩ ኣብ ዝለዓለ ብዝደለዮ ንኽነብር ይመርፅ ማለት እዩ። ስለዚ እዚን ሸውዓተ እዚኣተን ብጣዕሚ ኣገደስቲ ነጥብታት ወይ ባእታታት ናይ ሓደ ብልሒ ወዲ ሰብ እዩ። እንታይ ማለት እዩ? ቀዳማይ ዕላማ ናይዚ ቻነል ወይ ናይዛ ትምህርቲ ነፍስና ክንፍትሽ። እዚአን ባህርታት እዚኣተን ኣለዋና ድየን? ኩለን ኣለዋና ድየን? ገሊአን ይጎድላና ድየን? ንርኢ። ካብኡ ካልኦት እውን ኣለዋ። እዚ ጥራይ ማለት ኣይኮነን። ብልሒ መዕቀኒ ናይ ወዲ ሰብ በዘን ሸውዓተ እዚአን፣ በቃ ብጀካ እዚአን የለን ኣይኮነን። እዚ ሓደ ምኽሪ እዩ። እዚ ካልእ እውን ክህሉ እዩ፣ ግን this is one advice። እንታይ ማለት እዩ? እዚአን እንተለዋና ግርም ክነዕብየን፣ ክንከናኸነን፣ ክንኮርዓለን፣ ክንዕበየለን እብል ኣለኹን፣ ክንኮርዓለን ክንሕጎሰለን ኣለና። እንተዘይብልና ኸ ከነማዕብለን ኣለና። እዚኣ ትምህርቲ እዚኣ ናተይ ትምህርቲ ኩሉ ግዜ ንምዕባለ ንዕቤት እዩ። ንፍርዲ ንምፅረፍ ወይ ከዓ ንሰባት ጃጅ ንክትገብር ኣይኮነን፣ ንክንዓብየሉ ንክንጥቀመሉ እዩ። ስለዚ ቀዳሞት ኩሉ ንፈልጥ ዝመስለና፣ እዚኣ ኩሉ ንፈልጥ ዝመስለና ቀዳመይቲ ካብ ሱራ ክትሕከኽ ኣለዋ። ንኣብነት ንዓይ ብዙሕ ሰብ ብዝተፈላለየ ሕቶ ይሓተኒ፣ ኣይፈልጦን እየ ድማ እየ ዝብል። ምክንያቱ ብርግፅ ኣይፈልጦን እየ። ናይ ሕክምና ኣንቢበ እየ ዝመፅእ እምበር ናይ ሕክምና ምሁር ኣይኮንኩን። So ንሓኪም እየ ዝኸይድ ከም ሰበይ። ብዙሕ ኣፍልጦ የብለይን። ኣዝዩ ውሑድ ኣፍልጦ እዩ ዘለና። ኣክቹዋሊ ኣብ ብዙሕ ኣርእስታት ኣብተን ኣነ ዝፈልጠን ምናልባት ምልከት ክህልወኒ ይኽእል እዩ፣ ግን ብዛዕባ ዝበዝሐ እቲ ሕቶታት ትሓቱኒ ክምልሰልኩም ኣይክእልን እየ። ኢሜይል መሰጅ ትፅሕፉለይ ቀልጢፈ ክምልሰልኩም ኣይክእልን እየ፣ because I don't know። ከፅንዕ ኣለኒ፣ ከንብብ ኣለኒ። Then maybe መልሲ ክህበኩም ይኽእል። ዓሚቕ ሕቶ እንተኮይኑ ድማ ኣብቶም ክኢላታት ኪዱ እየ ዝብል፣ ምክንያቱ ልዕሊ ዓቕመይ ስለ ዝኾነ። እዚኣ ክትፈልጡ ክትክእሉ ኣለኩም። እቲ ትምህርቲ ከምዚ ገይረ ዝቕርበልኩም ዘለኹ እውን ብዕላማ እዩ። ምክንያቱ ኩሉ ኣይፈልጦን እየ። ኣፅኒዐ ካብቲ መፅናዕቲ ኣምፅኤ ፅሒፈ ምስ መረጋገፂ እዩ ከቕርበልኩም፣ ምእንታን ንዓኹም ፍልጠት ብኣፍካ ስቕ ኢልካ ሓንጎልካ ዝመፀካ ዘይኮነ፣ ቁሩብ መፅናዕቲ ጌርካ ካብቲ ሓቀኛ ወይ ካብቲ ፅቡቕ ክኸውን እዩ ዝበልካዮ ክመፅእ ከሎ ንክትመሃሩ ንክትፈልጡ ኢለ እየ። ምክንያቱ ነዚ ከምዚ ክገብር ከለኹ I know it's not really interesting፣ ከምዚ ሰሓብ ኣይኮነን ፅሑፍ በዚ እናረኣኻ ገለመለ፣ ግን ብዛዕባ ምብልጫጭ ኣይኮና ንዛረብ ዘለና ኣብዚ፣ ብዛዕባ ፍልጠት፣ ብዛዕባ ዕቤት፣ ብዛዕባ ከመይ ጌርና ደረጃ ንቅሓትና ንዕቢ ስለ ዝኾነ፣ ደሓን ሸለል በልዎ እቲ ፅባቐታት ዝጎደሎ ኣይተወቃቐጠን ኣሎ። But I think እቲ ፍልጠት ክጠቕመና፣ ክጠቕመኩም፣ ክጠቕመካ፣ ክጠቕመኪ ይኽእል እዩ። ስለዚ ፍልጠትና ውሑድ ከም ምዃኑ ፈሊጥና ኤርትራውያን ብምሉእና ኣዝዩ ውሑድ ፍልጠት ከም ዘለና ክንኣምን ኣለና። እዚኣ ክንኣምን ኣለና። እንተኣሚንና ክንመሃር ንኽእል ኢና። እቲ ዝዓበየ ዴንጀር እንታይ ይብሉ? ኩሉ ዝፈልጥ ርእሱ ዝመልአ ዋላ ሓንቲ ክትገብሮ ኣይትኽእልን ኢኻ። ታኒካ ዝመልአ ተሂቦምካ እንታይ ትገብራ? ዋላ ሓንቲ ትገብራ። ከተፍስሳ ኣለካ ምንታን ሓድሽ ክትረክብ። ስለዚ ገለ ገለ ኣብ ርእስና ዘሎ ከነውፅኦ ክንጉሕፎ ኣለና ሓድሽ ነገር ክንቅበል ምንታን። ካልኣይ ኣዳፕት ፋስተር። ነገራት ኣዝዮም እዮም ዝቀያየሩ ዘለዉ ኣብዚ ግዜና፣ ንሱ ክንከይድ ክንግደድ ኢና። ካልኣይ ናይ ምምርማርን ናይ ምብልሓትን ባህሊ ከነማዕብል ኣለና። ራብዓይ ሓንጎልና ክፉት ንግበሮ ንኩሉ ነገራት፣ ንሓድሽ ኤክስፒሪየንስ፣ ንኩሉ ነገር። ኩሉ ኣብ ኤርትራ ዝተዓፅዩ ዝነበረ ብኡ ጌርና ኣይንቐፅል። ኣካልና ጥራይ ኣብ ምዕቡል ዓለም ዝመፀ፣ ሓንጎልና ግን ኣብ ኤርትራ ከም ዘሎ ኮይንና ኣይንንበር። ኣብ ምዕቡል ዓለም ኦፕን ንኹን፣ ሓንጎልና ከፊትና ንሓድሽ ፍልጠት ዕድል ንሃብ። ካልኣይ በይንና ኣብ ውልቅና ህይወትና ሕጉሳት ክንከውን ንፈትን። ሰባት ከይመፁና ክንሕጎስ ክንክእል ኣለና። And then ህይወት ብዘይ ዋዛ መቐረት የብላን። ስለዚ ዋዛ ክንለምድ ኣለና፣ ተዋዘይቲ ክንከውን ንፅዓር። ኣብ መወዳእታ ድማ ብዛዕባ ናይ ሕጂ ጥራይ ዘይኮነስ ንዝመፅእ ንህይወትና ዝኸውን ፕላን እውን ይሃሉና። እምበኣር ናይ ሎሚ ትምህርቲ ከም ዝበልኮ ቀንዲ ከመይ ጌርና ነቲ ብዙሕ ግዜ ካብ ሰብ ክንሰምዖ ዘይንኽእል ዋላ ሓንቲ ዘይብልና ዝመስለና፣ ምናልባት ንሕና ከይፈለጥና ኣዚና በላሕቲ ክንከውን ንኽእል ኢና። ኢና ድማ። ኩሉ ሰብ ናቹራል ጂኒየስ ኣለዎ ውሽጡ። ኩልና ብልሒ ናትና ኣምላኽ ዝሃበና ኣለና። ጥራይ ተመራሚርና ክንፈልጦ ኣለና፣ ክንሕጎሰሉ ኣለና፣ ኮንፊደንት ክንከውን ኣለና ብኡ። ነዚ ዘንፈተት እያ ነይራ። ኣብዚ ቻነል እዚ ኩሉ ግዜ ኣብ ዕቤት፣ ኣብ ውልቃዊ ዕቤት ብፍላይ፣ ብፍላይ ድማ ኣብ ኣተሓሳስባና ክንዓቢ፣ ርድኢትና ክሰፍሕ፣ ከምኡ ድማ ብቁጠባ ብፋይናንስ ክንዓቢ፣ ኣብዚ ምዕቡል ዘበን ከመይ ጌርና ኩሉ ዘሎ ዕድላት ናይ ኢንቨስትመንት ንጥቀመሉ፣ ብፍላይ ከመይ ጌርና ኣብ ስቶክ ማርኬት ኢንቨስት ጌርና እተን ቁሩብ ትለይ ዘዋህለልናየን ገንዘብ ክዓብያልና ከም ዝኽእላ ንገብር፣ ከምኡ ድማ ኣብዚ ዲጂታል ኤጅ ወይ ዲጂታላይዜሽን ዝለዓለ ጥርዚ በፂሕዎ ዘሎ ከመይ ጌርና ነቲ ዲጂታል ወርልድ ንመሃሮ፣ ኦንላይን ቢዝነስ ብኸመይ ክንገብር ንኽእል፣ እንታይ እዩ፣ በየን ይሰርሕ፣ ከምኡ እውን ከመይ ጌርና ሓቢርና ሓሙሽተ ሽዱሽተ ሰባት ኮይና ኣብ ኣፍሪቃ ድዩ ኣብ ካልእ ኢንቨስት ክንገብር ንኽእል ዝብል ኣርእስታት ፕራይቨት ክላስስ እውን ኣለኒ። ክትምሃሩ ተደሊኹም ኣብ ፌስቡክ ኣብ ጆርጆ ድራር ከተብሉለይ ትኽእሉ ወይ ኣብዚ ዌብሳይት ኬድኩም ክትርእይዎ ትኽእሉ፣ ኣብ ኢሜይል ክትፅሕፉለይ ትኽእሉ። ቀስ ኢለ ድማ ክምልሰኩም እየ። እቶም ኩሉ ግዜ ነዚ ትምህርቲ እናረኣኹም ተተግብሩ ትፍትኑ ተተግብርዎን ተዓብዩን ዘለኹም ሪስፔክት፣ እሱ እቲ ዕላማ። ኣጆኹም ንቕድሚት ገፅኩም ገስግሱ፣ ኩልና ንዓቢ ኣለና። እቶም ሓደሽቲ ኣብዚ ቻነል ዝመፃኹም ከዓ ንዕድመኩም ምሳና ሓቢርኩም ክትምሃሩን ክትዓብዩን ኩሉ ግዜ ኮሜንት እናፀሓፍኩም ተተባብዑኒ ዘለኹም ክብረት ይሃበለይ። ናትኩም ምትብባዕ ሓጋዚ እዩ። እቶም ንካልኦት ላይክን ሸር ትገብሩ ከዓ ፅቡቕ ትገብሩ ኣለኹም። ቀፅልዎ፣ ንካልእ ሰብ ክጠቅም ስለ ዝኽእል። ናይ ሎሚ ትምህርቲ ኣብዚ ተወዲኡ ኣሎ። ኣብ ካልእ ትምህርቲ ክሳብ ንራኸብ ደሓን ቀንዩ። ቻው።